Sona de salame, logging de salame, retreat de salame, logging de salame. سالفاكير بعل بارنيتا سلام كمي وعلكم زخبركم تخطاتلتنا نلومون كم وترو سالفاكير بعل بارنيتا زبل ندوب سودانن مرحنتان زمن كتمدب إذنانكم يزنا لنا سانا سنحو حدا جيزي ببوزح سعرن ببوزح زي تقدنا مسواتن استعوت علامة أما جرشا مغينون بغينون كتريو كاوز عبي زحزن حكات أميلن هيوات نايسبات زهلقة نبرز زبرسة زيقاتات نابل فالاف سقاين مكران زود أقول علامة تعويتن داتا بحدة كابتي نايسقاي عنكليل كيوات سخن بحدش كان فيلو نحبارو علامة استقالو سأحوات سألاينا زبلو باريروم نحار حدوم سألاتو قوينا من كرأة كابز قفة انتهالو زي بلايكونان نناصرنا استقالوا هزبتات ناصرنا دحر مركابهم ناي قدم سرعات بديلنا نيرو فتحي اوديلنا نيرو إلهم كابز قمتون لعلي هبتا حدش ناصرناتهم دقيمهم كابو زخف مريحنات انت مصم نعانا زقر ما يكنن مغنياتو تاريخ بزحات هاقرات أفريقيا كان سلازخونه نزن مرققات رحو كيكدنا هب قروبيت هاقر ناي تركب دوب سودان كنتات بقاليلو كنعزب كاد دوب سوداناوين بمنقصة تقديدنا بمنتنا بدل بسيحنا ترقيسنا ابننا نخين قتل عنكسنا فتحاولنا هابت مقرحي اللهم بمبال نموصلهم تقالسو سك يادا بزي حنبر قال سمعوت نبرة هاجر مسرتو كوينو جن زرقبو ناسنت كم تزبه جوز نبرو كخونو لو مايكادن زباسة نابعال هد مكتالام رحو نعسر تعمت ناس النوتهم بفلاي نسيفيل هزبي فطرود سابقو لي زي بحال بدل سكياتن أبزبانو صحيح مراحة البوليتيكا بزفترو متهلاغن مرصامن حزبتات كاب زخفأ نابز بقاسة هيوت نغفر ردق السبع كم سلزخونا قاء كاب ناس نزرقبو ربحا كردهم زي كالة عليتات مسرت بمقبار مراحة البوليتيكا والقاو ربحو من مخعبات ذاتو وموتات ناهزب إذا حداش هاجر كربحو ما يكالن بوليتيكا نياتات بشرطتو أحوي بزو حزبتو قده زحالف عامتات بوحدو لعلا 4 مشح سوداناوين بتستولع حوس انيتوميم 2 مليون زخونو كابيت نبروتهم تمازابيلهم تسيدهم دبوب سودان تحت 5 عامت كاب زعمرهم هصانات حدا خاب 5 بحمامن بعصون ساقيل هاجر كوينا ترايا كاب سدسته بيت تمرتات اتا حدا تعصيو ويون كاب سراح وصا خوينلو كساب 19,000 زبوص منسياتن تحت عدمن نوجه تمرميلهم او كينات تسغتهم دبوب سوداناوين ناصرنتينا جهنم دينامسينا إلهم كساب زمارو اب هاجرهم كساب لومي بخمزة امثله ناي سقاي حدنجي እንዳተ ጭፍጭፍ ይርከቡ ናይ 8 ሚሊዮን ይበጽሕዮም ዝበሃሉሎም ህዝብ ሱዳን መራሒ ፕሬዝዳንት ሳልቫኪር ናይ ደገን ናይ ውሽጥን ተጻብኦታት መኪቱ ናብ ዝሓሸ መስመር ዕቤት ክመርሓይ ዝብል እሙንቶ ባህግን ብዙሓት እዩ ዝነበረ ሓደ ድማ በአንጻሩ ፕሬዝዳንት ሳልቫኪር ጸረ ሰላም ምዃኑ ይብግቱ በዚ ኮይኑ በቲ ፕሬዝዳንት ሳልቫኪር ናይ ዘኻብ ሰላም ናብ ሰላም ሰገራት ሃገር መራሒ ተባሂሉ ኣብ ቅድሚት መሪሕነት ይርከብ ፕሬዝዳንት ሳልቫኪር ን10 ዓመታት ዝሓዘ ስልጣን ንኽሓድግ በብግዚኡ ድፊኢት ይግበረሉ ነበረ ሓደ ጋዜጠኛታት እውን ስልጣን ንምርካብ ሓሳብ ብልካን እናበሉ ይሓትዎ ፕሬዝዳንት ሳልቫኪር ግን ኣነ ስልጣን ተዳረኪበ እዚ ሃገር ምጽናት ዓሌትን ሕውከትን ክሕምሳዩ እናበለ ይምልስ መልሲ ፕሬዝዳንት ሳልቫኪር ሚዛን ዝወሃበዩ ብዓሌት ዝተዋዳደጉ ከም ደቂ ሃገር ዘይኮነ ከም ባዕሊ ዝጠማመቱ ናይ ዓሌት ኣባላት ብዕጥቅን ኩናትን ዝወዳደሩላ ደቡብ ሱዳን ሳልቫኪር ንዝውክሎ ናይ ዲንካ ዓሌት ክፈርሓሉ ምኽንያታዊ እዩ
ምክንያቱ ደቡብ ሱዳን ዝመጸቶም ማጻጻ ኣብ ዓሌት ዝተመርኮሰ ስለ ዝነበረ ዝበዝሕ ግዜ ድኽነት ድንቁርና ከም ስዕር ገብር ድንቁርና ከዓ ናይ ኣርሒቕካ ምሕሳብ ክእለት ከም ዘይከኣል ገብሮ ኣርሒቑ ክሓስብ ዘይከኣለ ርእሲ ኣብ ዓዱን ገዛውቱን ፍኒሕንሕ እናበለ ዘይምኽንያታዊ ፍልልያት እናፈጠረ ክሃለቕ ነብር እምበኣር ከስ ደቡብ ሱዳናውያን ልዕሊ እቲ ድኽነቶም ዝነገሰ ኣርሒቕካ ናይ ዘይምስትበሃል ዕጫ ድሕሪ ናጽነት ናሓድሕዶም ዝወልዕዎ ህልቂት ንኸይቋርጽዎ ገይርዎም ይርከብ። ፕሬዚደንት ሳልቫኪር ኣብ ደቡብ ሱዳን ብረታዊ ቃልሲ ዝተጸንበረሉ ገና ወዲ 16 ዓመት ኣብ ዝነበረሉ እዩ። በቲ ግዜ ናይ ደቡብ ሱዳናውያን መሰል ንምኽባር ኣብ ዝግበር ቃልሲ ንምስታፍ ናብ ሰልፊ ኣናንያ ዝተጸንበረ ከም ተራ ወታደር እዩ ዝነበረ። ን17 ዓመታት ዘቐጸለ ኩናት ሓድሕድ ኣብ 1964 ብሽምግልና ኢትዮጵያ ምስተዛዘመ እቶም ተቓለስቲ ምስ ናይ ሱዳን ወታደራት ተጸንበሩ። ኮይኑ ግን ዕምሪ ትዕቅ ይጸንሐን። ዕላማ ዝገበረ መጥቃዕቲ ወሪድና ብምባል ድሕሪ 11 ዓመት ናይ ሰላም ኑሮ እቶም ተቓለስቲ ደጊሞም ናብ ጫካ ኣምርሑ። ምስ ጀንጎራን ኮይኖም ናይ ሱዳን ወታደራት ራሕሪሖም ካብ ዝኸዱ ወታደራውያን መራሕቲ ሓደ ሳልቫኪር እዩ ዝነበረ። ሳልቫኪር ካብዚ ግዜ ጀሚሩ ንልዕሊ 21 ዓመት በብደረጅኡ ማዕረግ እናወሰኸን ንዝተዋህቦ ስራሕ ብብቕዓት እናዓመመ ጸኒሑ ካብ ናይ ውግእ መሪሕነት ክሳብ ናይ ምንቅስቓስ ሓርነት ሱዳን ማለት ሱዳን ፒፕልስ ሊበሬሽን ሙቭመንት SPLM ወታደራዊ ኣዛዝን ናይቲ ምንቅስቓስ ምኽትል ኣቦ ወንበርን ምዃን በቒዑ ነይሩ። ፕሬዚደንት ሳልቫኪር ኣብ ናይ ተጋድሎ ጊዜኡ ተደራራቢ ሓላፍነታት ተቐቢሉ ዝሰርሐ እዩ። ካብ ናይ ጀንጎራን ምኽትልነት ሓሊፉ ምሕደራ ናይ ወታደራዊ ክፍሊ ሓበሬታ ሓላፍነት እውን ኣብ እንግድዑ ነበረ። ኣብ 1980ታት ኣብ መንጎ መራሒ SPLM ጀንጎራንን ብሪክ ማሻር ብዝእዘዙ ዓሌታት ንዝተፈጥረ ምትፍናን ብዕርቂ ንኽውዳእ ሳልቫኪር ንምትዕራቆም ዓብ ጻዕሪ ይገብር ነበረ። ነገራት ብዝተፈላለዩ መንገድታት ናይ ምዕዛብ ዘለዎ ዓቕሚ ርግኣቱን ዝዛረቦም ዘረባታት ኣጥዑ ስለ ዝፈልጦም ብባህሪኡ ንምርዳእ ንምቅራብን ብቕዓት ከም ዘለዎ ይንገረሉ። ፕሬዚደንት ሳልቫኪር ካብ 4 ከብቲ ዝኾኑ ናይ ዲንካ ዓሌት ዝተወልደ ኮይኑ ኣብ ኤኮን ሳውት ሱዳን ማለት ኤኮን ኣብ ትበሃል ከባቢ ተወልደ። ካብ 9 ውልዳ ዝፈረየት ስድራ መበል ሻምናይ ዝነበረ። ብዛዕባ ደረጃ ትምህርቱ ብዙሕ ኣይዝረብን። ኮይኑ ግን ኣብ ናይ ሱዳን ኮሌጅ ከም ዝተመረቐ ይፍለጥ። ካብኡ ድሕሪት ተማሂሩ ተማህረን ዝተነግረ የልቦን። ግን ነቲ ዘለዎ ትምህርቲ ምስ ወታደራዊ ተመክሮ ብምትሕንፋጽ ንቕያ ዘብል ስብእና ከም ዝነበሮ ብዙሓት መዛኑ ይዛረብሉ። ኣባላት ምንቅስቓስ ሓርነት ደቡብ ሱዳን ኣብ ዝገጠመሉ ዓውዲ ውግእ ኮነ ኣብ ዝተሳተፈሉ ዘተ ዓብ ጉልሕ ኣበርክቶ ከም ዝገብር ይምስክርሉ። ፕሬዚደንት ሳልቫኪር ትዕግስቲ ዝሰፈኖ ኮይኑ ከም ፖለቲከኛ ኣብ ቅድሚ ህዝቢ ወፂኻ ምዳር ብዙሕ ኣይኮነሉን። ግን ከዓ ስትራቴጂ ነዲፉ ናብ ዓወት ከብፅሕ ዝኽእል ፖለቲካታት ምውፃእ ዝተመስገነ መራሒ እዩ። ሳልቫኪር ብኹለንትንኡ ርግኣት ዝሰፈነ እዩ። ካብ ኣዘራርብኡ ክሳብ ኣሳጉምኡ ብርግኣት እዩ ዝከናወን። ቁመቱ ኣዝዩ ነዊሕ ኮይኑ ንሱ ቀሲሉ ብርግኣት እናሰጎመ በቲ ነዊሕ መሓውሩ ክስጉም እንከሎ እቶም ምስኡ ዝኸዱ ማዕሪኡ ንምስጓም ዘብዘብ ኩሉ ይርአ። ነገር ግን ሳልቫኪር እውን ብጊድኡ ኣብ ትሕቲ እቲ ብቑመት ዝነሖ መሸንጎጋ ዝመስል ሓላዊ ብምዃን ድንቂ ዝመስለሉ እዋናት ኣሎ። ሳልቫኪር ብፍላይ ፕሬዚደንት ድሕሪ ምዃኑ ዝተፈለየን ቋሚ ዝኾነ ኣከዳድናን እዩ ዝጥቀም። ኩሉ ግዜ ከባድ ባርኔጣ ካብ ርእሱ ይትፍለ። ብዘይካ ኣብ ቤተ ክርስቲያን ኣብ ካልእ ፍጹም ካብ ርእሱ ይፈልያ። ኣብ ሕቡራት መንግስታትን ሕብረት ኣፍሪቃን ክሳተፍ ፍጹም ነዛ ባርኔጣ የውፃን። ኣብ ናይ ካቢነ ኣኼባታት ኮነ ኣጋይሽ ኣብ ዝቕበለሉ እዋን እዛ ጸፋሕ ባርኔጡ ወትሩ ኣብ ርእሱላ። ካብ ዋይት ሃውስ ክሳብ ኣዲስ ኣበባ ካብ ኣዳራሽ ውድብ ሕቡራት ሃገራት ክሳብ ውድብ ሓድነት ኣፍሪቃ ባርኔጡ ከይሰቐለ ይኮነሉን። ኣብ እዋን ምግቢ ኮነ ድቃስ ከሎ ዘርኢ ስእሊ እውን ኣይተረኽበን እምበር ኣብኡ እውን ዘውፅእ ኣይመስልን። እዛ ቆቢዕ ኣብ 2006 ናብ ዋይት ሃውስ ኣብ ዝበፅሓሉ እዋን ፕሬዚደንት ጆርጅ W ቡሽ ከም ህያብ ሃቦሞ ሳልቫኪር ብቕፅበት ፈተዋ። ኣይጸንሐን። ከምኣዛ ዓይነትን ብዙሓት ባርኔጣታት ዓዲጉ ምልክቱ ገበረ። ቫቲካን ከይዱ ናይ ካቶሊክ ሊቀ ጳጳስ ዝረኸበሉ ግዜ ግን ኣውፂዋ ትራይ ፍትወቱ ነዛ ባርኔጣ ዝተባሃሉ መራሕቲ ከም ህያብ ዘበርከትሉ ብዙሓት እዮም። ከም ኣብነት ኣሜሪካውያን ፕሬዚደንትታት ብፍላይ ንሳ ከም ዝፈቱ ፈሊጦም ፕሬዚደንት ቡሽ ጥራይ ዘይኮነ ፕሬዚደንት ኦባማ እውን ኣብ መዓልቲ ናጽነት ደቡብ ሱዳን ብመንገዲ ልኡኹ ጆን ኬሪ ባርኔጣ ከም ህያብ ከም ዝሃቦ ይዝከር። ዝበዝሐ ግዜ ጸሊም ሱፍ ምስ ጻዕዳ ኸምቻ ይጥቀም። ጸሊም ባርኔጣ ጸሊም ሙሉእ ባልዳ ምስ በትሪ መለለዩ ኮይኑ ኣብ ግዜ ገሊ ግን ብማዕረግ ዝተሸለመ ወታደራዊ ክዳን የዘውትር ከም ዝነበረ ይዝረበሉ።
ኣብ 1972 ኣብ ኣዲስ ኣበባ ዝተኻየደ ናይ ሱዳንን ደቡብ ሱዳንን ስምዕ ናይ ሽዑ መንእሰያት ዝነበሩ ጀንጋራን ኮነ ሳልቫኪር ኣብ ስምዕ ካኣትዉ ፈቃደኛታት ኣይነበሩን። ኮይኑ ግን ኣብ ሓድነታዊ መንግስቲ ሱዳን ክሳተፉን ወተሃደራቶም እውን ብሓባር ክሓናፍፅዎምን ብምስምዖም ሳልቫኪር ኣብ ገድሊ ዝነበሮ ናይ ሜጀር ማዕርግ ሒዙ ተሓወሶም። ካብቶም ናብ ኣብ ካርቱም ዝርከብ ኮሌጅ ወተሃደራዊ ሳይንስ ንኽስልጥኑ ዝተመርፁ ሓደ ብምዃን መጀንጎራንን ምስ ድሒሩ ፕሬዚደንት ሱዳን ዝኾነ ዑመር ሓሰን አልበሽርን ኮይኑ ወተሃደራዊ ትምህርቲ ቀሰመ። ምስ ተመረቐ ኣብ ናይ ነዳዲ ዕቑር ሃብቲ ዝርከቡ ኣከባቢ ከም ወተሃደራዊ መራሒ ኮይኑ ተቆጥረ። ግን ንደቡብ ሱዳናውያን ካብ ጥርጣረ ሱዳናውያን ነፃ ከውፅኦም ኣይከኣለን። እቲ ቅድሚኡ ደቡብ ሱዳናውያን ናጽነት ምውፃእ ዘቕረብዎ እማምን ሓሳብን ከጠርጥሮም ግድን ኮነ። ብውሽጢ ስውር ዝኾነ ምንቅስቓስ ናጽነት ደቡብ ሱዳን የካይዳ ኣሎ ብምባል ካብቲ ዝነበሮ ናብ ዝተፈላለዩ ቦታታት እናዘዋወሩ ፍዱእ ረኣይዎ። ጆንገራን ንማህደረ ትምህርቲ ናብ ወፃኢ ሃገር ክለኣኽ እንከሎ ሳልቫኪር ካብ ዝነበሮ ናይ ወተሃደራዊ ኣዛዝነት ማዕረግ ኣልዒሎም ናብ ናይ ብርጌድ ሓላፊ ሓበሬታ ገበርዎ። መንግስታት ንዝጠርጠሮም ውልቀ ሰባት ካብ ቦታ ናብ ቦታ ምቅያር ወይ ስማዊ ስልጣን ሂቦም ኣብ ገዞም ከም ዝጸንሑ ምግባር ልሙድ ተረእየ እዩ። ስለዚ መንግስቲ ሱዳን እውን ኣብ ልዕሊ ሳልቫኪር ዝገበሮ ነገር ጋሻ ኣይነበረን። ብመንግስቲ ሱዳን ዘይዓገቡ ውልቀ ሰባትን ጉጅለታትን ብሕቡእ ምርኻቦም ኣይተረፈን። ነዚ ሕቡእ ምንቅስቓስ ዝመርሖ ዝነበረ ባዕሉ ሳልቫኪር እዩ። ዶክተር ጆንገራን ካብ ኣሜሪካ ትምህርቱ ዛዚሙ ምስ መጸ መንግስቲ ሱዳን ዝተፈላለየ ምክትታል ይገብረሉ ስለ ዝነበረ ኣብ ዝተፈላለየ ቦታታት ተመዲቦም ዝነበሩ ብጾቱ ከም በዓል ሳልቫኪርን ፍራንሲስ ጎረንን ክረኽቦም ኣይከኣለን። ሓደ መዓልቲ ኣብ ግዝኣት ዋንጉሊ ዝነበረ ሳልቫኪር ንኣብ ካርቱም ዝርከብ ዝነበረ ዶክተር ጆንጎራን ህጹጽ መልእኽቲ ለኣኸሉ። ሓዊኻ ብጹናዕ ሓሚሙሎ ዋላ እኳ ሕክምና እንተኣተወ ተስፋ ዘለዎ ግን ኣይመስልን። ስለዚ ብሂወቱ እንከሎ ከተርክቦ ተወገስ ኢሉ ናይ ኣፈርክቡ መልእኽቲ ሰደደሉ። ጆንጎራን እቲ መልእኽቲ በጽሖ ኣሸንኳይዶ ክሓምም ኣብ ግዝኣት ዋንጉሊ ሓቡ ዝበሃል ኣይነበሮን። ስለዚ እቲ መልእኽቲ ጻውዒት ናይ ሕቡእ ምንቅስቓሶም ከም ዝነበረ ተረድኦ። ኣንጊሁ ድማ ብቁልጡፍ ናብ ማላካል ተንቀሳቐሰ። ሳልቫኪር ብሕቡእ ምንቅስቓስ ንዝተኣኻኽቡ ብጾቱ ከካይድዎ ዝሓገዩ መደባቶምን ኩሉ ተንቲኑ ነገሮ። ጆንጎራንን ሳልቫኪርን ጊዜ ያባኽኑን። ኣብ ወርሒ መጋቢት 1983 ንዳግማይ ዕጥቃዊ ቃልሲ ናብ ጫካ ኣተዉ። ከምዚ ብምግባር ነቲ ኻልኣይ ምንቅስቓስ ንሓርነት ሱዳን ዘበጋገሰ ሳልቫኪር ዝነበረ። ብዙሓት ኣብ መንግስቲ ወተሃደራት ዝነበሩ ንመንግስቲ ሱዳን ራሕሪሖም ተጸምርዎም። ሳልቫኪርን ጆንጎራንን ኣቐዲሞም ናይ ቀደም ወተሃደራትን ሓደሽትን ብምሕባር ወተሃደራዊ ዓቕሞም ኣዕበዩ። ንስርሒታት እውን ድሉዋት ኮኑ። ኣብ መጀመርያ ሳልቫኪር ምክትል ወተሃደራዊ መራሒ ኮይኑ ጀመረ። ካብኡ እንዳሓር ንልዕሊ 21 ዓመታት ኣብ መሪር ዝኾነ ውግኣትን ዲፕሎማስያዊ ቃልስን ተሳተፉ ብምዃን ናይቲ ምንቅስቓስ ቀንዲ ቤት ጽሕፈት ሓላፍን ናይ ወተሃደራዊ ክንፈ ሓላፍን ብምዃን ተሳቲፉ። ምስ ሱዳን ዝተኻየዱ ዝበዝሑ ውግኣት ዝመርሖ ሳልቫኪር ነበረ። ሳልቫኪር ኣብ ቃልሲ ዝጸንሓሉ ግዜ ልዕሊ ወተሃደራዊ መራሒ ምንባሩ ናይቲ ሓርነታዊ ቃልሲ ክፍሊ ሓበሬታ ጠቕላላ ሓላፊ ብምንባሩ መፍትሕ ናይቲ ቃልሲ ዓይንን እዝንን ናይቲ ምንቅስቓስ ተባሂሉ ተሰምየ። ኤስፒኤልኤም ማለት ሓርነታዊ ምንቅስቓስ ደቡብ ሱዳን ካብ ደገ ኮነ ካብ ውሽጢ ክመጽኦ ንዝኽእል መጥቃዕትታት ንምምካን ዕረፍቲ ኮነ ድቃስ ኣይነበሮን ይብል መዝገብ ታሪክ ህይወቱ። ደባይ ተቓላሲ ኾንካ ከተጥቃዕ ኮነ ክትከላኸል ምስ እትደሊ ካብ ናይ ምክፍፋል ሓደጋ ከድሕን ዝኽእል እንኮ ፍታሕ ናይ ሓበሬታ ርክባት እዩ። ኣብ ናይ ኣቦ ወንበር ስልጣን ኮነ ኣብ ናይ ፖሊስ ሓበሬታታት ምውሳድ ከቢድ ስለ ዝኾነ ሓላፍነት ናይ ሳልቫኪር ዓብን ተጠማትን ንገብሮ። ፕሬዚደንት ሳልቫኪር ንብቕዓት መሪሕነቱ ዕድል ተሓዊስዎ ክሳብ ሕጂ ጽኒሕዎሎ። ብዙሕ ግዜ ስልጣን ብደረጃ መንግስቲ ጥራይ ዘይኮነ ገና ስልጣን ናይ መሓዝ ጥሙሕ ዘለዎም ሓደ ዕላማ ኣለና ዝብሉ ናይ ሓደ ማሕበር ኣባላት ክካዳድዑ ክቃታተሉን ብተደጋጋሚ ተራእዩ። ገሊኣቶም ምክዳዖምን ምቅትታሎምን ከም መፍትሖም ዝገብርዎ። ኣብ ውሽጢ ሓርነታዊ ምንቅስቓስ ደቡብ ሱዳን እውን ዘይተርፍ ዝመስል ዕጫ ምክዳዕን ምቅትታልን ኣጋጢሙ ነይሩ። ኢትዮጵያ ናይ ደቡብ ሱዳናውያን ምንቅስቓስ ካብ መጀመርያ ዝደገፈት ጥራይ ዘይኮነት ካብ ምንስራቱ ዝተደጋገፈት እያ። ንኤስፒኤልኤፍ ዕጥቅን ሎጂስቲካዊ ሓገዛትን ካብ ምብርካት ሓሊፉ ንስደተኛታት ካምፕ ኣዳልያ ዕጡቋት ዝብገሱላን ዝሕብኡላን ቦታ ብምዃን ኣገልጊላ እያ። መንግስቲ ሱዳን ንተቃዋምቲ ደርጊ ዝነበሩ ይህወደግን ህዝባዊ ግንባር ሓርነት ኤርትራን ሙሉእ ሓገዝ ብምግባር ንስርዓት መንግስቱ ይተናኸሎ ስለ ዝነበረ
ኮሎኔል መንግስቱን አላፋቻ መንግስት ሱዳን ኤስፒኤልኤፍ ዓበ ወታደራዊ ሓገዝ የበርክተሉ ነይሩ። ኣብ መጀመርያ 1900 ሰዓታት ናይ ደርጊ መንግስቲ ክፈራኸሽ ምጀመረን ብናይ ህወደጋ ዓወታት ውድቀቱ ምስተቐላጠፈን ንደቡብ ሱዳናውያን ተቃለስቲ ዓብ ሽግር ኮኖም። ብፍላይ ኢህአደግ ናይ መንግስቲ ስልጣን ምስ ሓዘ ኢትዮጵያ ካብቲ ዝጸንሕዎ መሬት ከተውፅኦም ምዃና ስለ ዝተሰወጦም ጆንጎራን ዝርከቦም መራሕቲ ናብ ሕቡራት መንግስታት ኣሜሪካን ኤውሮፓን ዑደት ንምግባር ተንቀሳቐሱ። ናይ ጆንጎራንን ብጾትን ምርሓ ዘስተብሃሉ ካልኦት ሓለፍቲ ሪክ ማሻርን ላማኮልን ስልጣን መሓዝ ተንኮል መሓዙ። ኣብዚ ግዜ እዚ ውድብ ናይ ምምራሕን ምሕላውን ሓላፍነት ናብ ሳልቫኪር ተጻዕነ። መጻረርቱ ድሌታቶም ንምፍጻም ምኽንያት ክፈጥሩ ግድን ነበረ። ዓሌታዊ ፍልልያት ከም መበገሲ ተወስደ። ሪክ ማቻርን ላማኮልን ናይ ኑዌር ዓሌት ክኾኑ እንከለዉ ጆንጎራንን ሳልቫኪርን ድማ ናይ ዲንካ ዓሌት ዘርኢ ኣለዎም። ዓሌቶም እንዳቐጸሩ ስልጣን ናይ መሓዝ ሕቶታቶም ክላዓሉ ጀመሩ። ሳልቫኪር እዚ ተንኮል ከም ሰኣልመ ምስ ፈለጠ ተለዋዋጢ መርግጺ መንግስቲ ኢትዮጵያ ስለ ዝተረድኦ ናይ ውግእ መሳርሒታት ወታደራትን ስደተኛታትን ናብ ኒውዮር ቀረባ ካብ ዝኾነ ከባቢታት ካብ ኢታንግ፣ ካብ ቦንጋ፣ ካብ ቤዱ ናብ ዲንካ ዝርከቡሉ ቦታታት ናይ ምብራቕ ኢኳቶርያ ኣጋዓዞም። እቶም ኒውዮር ዝዓሌቶም ድማ ንዖም ዝመስሉ ደቂ ዓሌት ናይሎም ዝኣመኑሎም ናብ ውሑስ ቦታ ወሲዶም ድሕሪ ደጊም ምንቅስቓስ ሓርነት ደቡብ ሱዳን ማለት ኤስፒኤልኤፍ ባዕሎም ከም ዝመርሕዎ ኣወጁ። ካብዚ ግዜ ትሒዙ ናይ ዓሌት ምንቅስቓስ ኣብ መንጎ ተቃለስቲ ሓርነት ደቡብ ሱዳን ናብ ዝኸፍአ ጦር ዝዓረገ ክንዲ ሓቢሮም ንሓደ ዕላማ ምቅላስ ውልቃዊ ረብሖኦም ንምርዋይ ንሰላማዊ ህዝቢ ኣብ ክልተ ደንበታት ገማሚዖም ንሓድሕዱ ዋልእዎ። ናይ ዲንካ ዕጡቓት ንሲቪል ሕብረተሰብ ኒውዮር ገዝኦም እናንደዱ ኣዴታትን ህፃናትን እናሓረዱ እንዳረሸኑ ናብ ፍልቂት ኣምርሑ። ኒውዮር እውን ብተመሳሳሊ ንዝረኸብዎ ተወላዲ ዲንካ ህይወቱ ምሕላፍ ተተሓዝዎ። ንደቡብ ሱዳን ናጽነት ምምጻእ ዝተበገሱ ተቃለስቲ ኣንጻር ጠላቶም ከዓጥቅሉ ዝግብኦም ግዜ ጸላብ ዘይብሉ በትረ ስልጣን ንምጭባጥ ሃገር ብደማ ጨቆዋ። ናይቲ እዋን መንግስቲ እውን ነቲ ዝነበረ ፍልልያት ብምዝማዝ ናብ በዓል ሪክ ማሻር ብምውጋን ዝነበረ ግጭት ካብ ዝኸፍአ ናብ ዝበኣሰ ንኽዓርግ ምኽንያት ኮነ። ኣብ ተዳኺሞም ዝበለሉ ግዜ ወታደራት ተኽቲቱ ነታ ተቋጻጺሮማ ዝነበሩ ከተማ ጁባ መንዝዖም። ግን በዓል ሳልቫኪር ኣይተንበርከኹን። በኣንጻሩ ጉጅለ ሪክ ማቻር ምስ መንግስቲ ዝገበሮ ምሕዝነት ካብ ኩንነት ዝረሓቕ ምዃኑ ዝተሰወጦም ንበዓል ሳልቫኪር ተጸምርዎም። ይዋህ ህዝቢ ዘይፈልጦ ተጽዋይ እናነገሩ ደም ዘፋሰስዎ እምበር ንሶም ደኣ ከም እንደገና ተዓሪቖምሲ ቃልሲ ይፈላሊ ቃልሲ ይሕብር በሉ። ቀስ በቐስ ነቲ ብወታደራት መንግስቲ ሱዳን ተመንጢሎም ወጸንሑ ከም ብሓድሽ ኣብ ቁጽሮም ኣውዓልዎ። ሳልቫኪር ንዓርኩ ጆንጎራን ከይክድዖን ስልጣን ከይተመናጸሉን ቀጸሉ። መንግስቲ ሱዳን ጉዳይ ብውግእ ከስምር ከም ዘይክእል ስለ ዝተረድኦ ውዕል ምቁራጽ ተኹስ ኣወጀ። ፕሬዚደንት ሳልቫኪር ኣብ ልዕሊ ዕዉት ሰብኣውነቱ ዕድል እውን ተወሲኽዎ ህይወት ክሳብ ሕጂ ክነብር ገይራቶ እያ። ናይ ዝረኸቦ ውፅኢትን ክሳብ ሕጂ ብህይወት ናይ ምጽናሕ ዕድሉ ብኣጋጣሚ ምባል ይከኣል እዩ። ሳልቫኪር ናይ መጀመርያ ፕሬዚደንት ምዃን ዝበቕዐ ድሕሪ 3 ዓመታት ናይ ፕሬዚደንትነት ቃለ ማሕላ ክፍጽም ትጽቢት ተገይሩሉ ዝነበረ ናይ ኤስፒኤልኤም ዋና ጸሓፊ ጆንጎራን ብድንገት ብሓደጋ ኣውሮፕላን ብሞት ብምፍላይ እዩ። ሳልቫኪር ባዕሉ ኣቐዲሙ ካብ ኣውሮፕላን ሓደጋ ድሒኑ እዩ። ኣብ 1980 መወዳእታታት ኣብ ናይ ቃልሲ እዋን ካብ ናይሮቢ ናብ ደቡብ ሱዳን እንዳበረረ ኣውሮፕላን 25,000 ጫማን ላዕሊ ተንሳፍፋ ዝነበረትሉ ግዜ ናብ መሬት ከስከሰት። ብዘይካ ሳልቫኪርን ሓደ ሓላዊኡን ኩሎም ምስ ፓይሎት ሓዊስካ ህይወቶም ሰኣኑ። ሳልቫኪር ምስ ሓላዊኡ ግን እንትርፈሉ ሕጻጽ ገለ ከይተጎድኡ ብህይወት ክድሕኑ ከኣሉ። ካብዚ ዝኸፍአ መንግስቲ ሱዳን እውን ብዙሕ ዘይዕውት ፈተና ቅትለት ከም ዘካየደሉ ይዝንቶ። ኣብ 2008 ዓመተ ምህረት ዊኪሊክስ ካብ ሳዑዲ ዓረብ ኬብል ረኺበ ኢሉ ካብ ዝዘርግሖም 61,000 ሓበሬታታት እቲ ዝዓበየ ናይ ሱዳንን ግብፅን ኣባላት ስለያ ንሳልቫኪር ከቐትላ ዝመደባሉ ምስጢር ከም ዝረኸበ ይዝርዘር። 3 ናይ ግብፂ ኣባላት ጸጥታ ካብ ካይሮ ተበጊሶም ኣብ ጋርደን ሲቲ ኣዕሪፎም ምስ ናይ ሱዳን ኣባላት ጸጥታ ተረኺቦም ሳልቫኪርን ተሓጋገዝቱን ክቐትሉ ምዃኖም ኣብ ካርቱም ዘሎ ናይ ስዑዲ ኤምባሲ ፈሪጡ ናብ ንጉስ ስዑዲ ሓበሬታ ምስ ጭብጥታቱ ከም ዝተዋህበ ይገልጽ። ብኸምዚ ስለ ዝተፈልጠ ፕሬዚደንት ሳልቫኪር ካብ ዝቕትለት ንኸምልጥ ምኽንያት ኮይኑ ወይ ሳልቫኪር ኣብ ዘይሓሰቦ ግዜ ናጻ ዝወፀ ደቡብ ሱዳን ናይ ምምራሕ ሓላፍነት ድንገት ተረኪቡ ኣብ ናይ 2005 ስምዕ ኣብ ከተማ ናቫሻ ናይ ኬንያ ምስ መንግስቲ ሱዳን ተራዳድኡ። ሳልቫኪር ከም መራሒ ደቡብ ሱዳን ተሰየመ።
ጆን ጎራን ብሓደጋ ኣውሮፕላን ህይወቱ ድሕሪ ምሳኑ ኣብ ሱዳን ከም ምክትል መራሒ ኣብ ደቡብ ሱዳን ከዓ ናይ ጠቕላሊ ፕሬዚደንትነት ስልጣን ናብ ሳልቫኪር ተሰጋገረ። ኣብ 2009 ኣብ ሕብረት ኣፍሪካ ከም መበል 57 ሃገር ኣብ ውድብ ሕብራት ሃገራት ድማ ከም መበል 194 ሃገር ዝኾነት ሃገረ ደቡብ ሱዳን ክመርሕ ናይ መጀመርያ ፕሬዚደንትነት ኮይኑ ቃለ መሓላ ፈጸመ። ክቡራት ተኸታተልትና እዚ መደብ ኣዝዩ ብምንሑ ኣብ ክልተ ክፋላት መዲብና ኢና ኣቕሪብና እምበር ገጽ ቀዳማይ ክፋል እዚ ተኸታተልኩሞ ኮይኑ ኣብ ካልኣይ ክፋል ኣራኸበና ሰናይ